ዩክረይን። ዘይጠጥሐ መንገዲ ሰላም። Security guarantees. Security guarantees. Security guarantees. Security guarantees. But this is the best I have. It's good. You look great. ቅንያቱ ንተዓዘብቲ ዝምስጥ፣ ንማዕከናት ዜና ዓለም ተስፋ ዝህብ ካብ ምዃን ሓሊፉ፣ እታ ንልዕሊ 3 ዓመታት ብሚሳይላት ሩስያ ዝተደብደበት ዩክሬን ጮራ ሰላም ንምርኣይ ተስፋ ዝገበረትሉ፣ ክፋጠጡ ዝጸንሑ ደንበታት ተራኺቦም ስለ ሰላም ዝዝትይሉ፣ ንዓለማዊ ፖለቲካ፣ ቁጠባን ዲፕሎማስን ሓሚሱ ዝጸንሐ ኲናት ሩስያን ዩክሬንን ከብቅዕ ተስፋ ዝነበረሉ ቅንያት ኮይኑ ኣሎ። ሽልማት ኖቤል ኣይተዋህበንን ኢሉ ዘንጸርጸረን ኣብ ስልጣን ካብ ዝመጽእ እኔው ብዙሓት ግጭታት ፈቲሐ እናበለ ዝምካሕን ንነብሱ ከም መስፍነ ሰላም ዝርኢ ዶናልድ ትራምፕ፣ እቶም ወትሩ ዝፈትዎም ክልተ ጉዳያት ተሳኺዖምሉ ቀንዮም። ኣብ ማዕከናት ዜና ስሙ ብተደጋጋሚ ምልዓልን ስምምዕ ወይ ዲል ምምስራትን። ትራምፕ ከም መስፍነ ሰላም መጠን ስራሕ ስዒቕዎ ዝቐነየ ይመስል። ዝሓለፈ ዓርቢ ኣብ ኣላስካ ምስ ፕሬዚደንት ፑቲን ድሕሪ ምጅማር ኲናት ሩስያ ዩክሬን ንመጀመርያ ግዜ ተራኺቦም። እቲ ርክብ ገና ተተንቲኑን ተገሊጹን ከይተወድአ ድማ፣ ትማሊ ሰሉስ 19 ነሓሰ ምስ ኤውሮጳውያን መራሕትን ዜሌንስክን ኣብ ዋይት ሃውስ ተራኺቦም ኢሂን ምሂን ክበሃሃሉ ምውዓሎም ተራእዩ ኣሎ። እምበኣርከስ፣ እቲ ንኹላ ዓለም ዝተንከፈ ኲናት ዩክሬንን ሩስያን ኣብ ኣጋ ምዝዛሙ ድዩ? ናይ ትራምፕ ወፍሪ ሰላም እንታይ ኣፍርዩ? ዝብሉን ካልኦት ሕቶታትን ንምድህሳስ ምክትታልኩም ይዕድም። ኣዳላውን ኣቕራብን እዚ መደብ ኣስመሮም ሃይለ እየ። ሰናይ ምክትታል። እዚ ድምፂ ራድዮ ኤረና እዩ። መራሕቲ ዓለም ክነግድዎን ክዕደምዎን ሃንቀው ዝብሉ ዋይት ሃውስ ንዓለምና ዝጸለዉ ኣገደስቲ ኣኼባታትን ውሳነታትን ዝእንገድሉ ስፍራ ምዃኑ ኣየጠራጥርን። እንተኾነ፣ ናይ ትማሊ ሰሉስ 19 ነሓሰ ዕዱማቱን ኣኼብኡን ብብዙሓት ድሕሪ ካልኣይ ኲናት ዓለም ካብ ዝተኻየዱ ኣዝዮም ኣገደስቲ ኣኼባታት ሓደ እናተባህለ ዝጥቀስ ኮይኑ ኣሎ። ሸሞንተ ዓበይቲ መራሕቲ ኤውሮጳ ምስ ዶናልድ ትራምፕ ንምምይያጥ ኣብ ዋይት ሃውስ ተረኽቡ። ንሳቶም ፕሬዚደንት ፈረንሳይ ኢማኑኤል ማክሮን፣ ቀዳማይ ሚኒስተር ብሪጣንያ ኬር ስታርመር፣ ቀዳማይ ሚኒስተር ጣልያን ጆርጆ መሎኒ፣ ቻንሰለር ጀርመን ፍሬደሪክ ሜርዝ፣ ፕሬዚደንት ዩክሬን ቪላድሚር ዜሌንስኪ፣ ፕሬዚደንት ፊንላንድ ኣሌክሳንደር ስቱብ፣ ፕሬዚደንት ኤውሮጳዊ ሕብረት ኡርሱላ ቫንደርሌን፣ ከምኡውን ሓለቓ ኔቶ ማርክ ሩት እያቶም። እዞም ንጉዳያት ዓለም ብዝለዓለ ደረጃ ዝጸልዉ መራሕቲ ብሶኑይ ናብ ዋይት ሃውስ ከቕንዑ እንከለዉ ምኽንያቶም ሓደ ነበረ። ውጽኢት ፕሬዚደንት ትራምፕ ምስ ፕሬዚደንት ቭላድሚር ፑቲን ዝገበሮ ዘተ ንምስማዕን ቀጻሊ ስጉምቲ ንምውጣንን። እዚ ኣኼባ መቐጸልታ ናይቲ ብዓርቢ ፕሬዚደንት ትራምፕ ምስ ፑቲን ዝገበሮ ርክባት እዩ። ፕሬዚደንት ትራምፕ ድሌት ፑቲን ድሕሪ ምስምዑ ከም ለባም ዓራቒ ድሌት መጻርርቱ ንምስማዕን ንዝቕጽል ስሉሳዊ ዘተታት ባይታ ንምንጻፍን እዩ እምበኣር ንመራሕቲ ኤውሮጳ ዝተቐበለ። ናይ ሶኑይ ኣኼባ ዋይት ሃውስ ብዲፕሎማሰኛታትን ተርጎምትን ተጎቢኡ ስራሕ ክጽዕቆ፣ ብካሜራታትን ጋዜጠኛታትን ተዓጂቡ ዋና መድረኽ ክሕዝ፣ መራሕቲ ኤውሮጳን ትራምፕን ክወዳደሱ፣ ኮታ ዋሽንግተን ሜዳ ካምፕ ኑ ዝመሰለትሉ ኣጋጣሚ እዩ ነይሩ። እንተኾነ ካብ ካሜራን ዳንኬራን ወጻኢ እቲ ኣኼባ እንታይ ኣፍረየ ዝብል ሕቶ እዩ እቲ ቀንዲ ትሕዝቶ። እቶም ዓበይቲ ነጥብታት ሰለስተ እዮም ነይሮም። ቀዳማይ፣ ፕሬዚደንት ዜሌንስክን ፑቲንን ብቐጥታ ክራኸቡ ከም ዝኽእሉ ዝኣመተ እዩ ነይሩ። እዚ ሓበሬታ ፕሬዚደንት ትራምፕ ባዕሉ ዝዘርግሖ ክኸውን እንከሎ፣ ኣብ መንጎ ኣኼባ ኣብ ዝነበረ ናይ ድራር እንግዶት ዕድማቱ ገዲፉ ጸሊቑ ብምውጻእ፣ ምስ ፕሬዚደንት ፑቲን ድሕሪ ዝገበሮ ናይ ቴሌፎን ዝርርብ፣ ፑቲን ምስ ዜሌንስኪ ንምርኻብ ቁሩብ ምህላዉ ሓበረ። ብርግጽ ክሳብ ሕጂ እዚ ትራምፕ ዝሃቦ ሓበሬታ ካብ ሩስያ ወግዓዊ መረጋገጺ ኣይተዋህቦን። እንተኾነ ኣብ ናይ ትራምፕ ዓለም ወግዒ ድሕሪ ካሜራን ናይ ኢንተርነት ፖስትን ዝሕሰበሉ ነገር ብምዃኑ፣ ትራምፕ ኣብ ዕጹው ማዕጾ ዝተዛረቦ ኣብ ሜዳ ኢንተርነት ትሩዝ ሶሻል ክሰጥሖ ኣይደንጉየን። ንፕሬዚደንት ፑቲን ደዊለሉ ነይረ። ኣብ መንጎኡን ፕሬዚደንት ዘለንስክን ቀስ ኢሉ ኣብ ዝግለጽ ቦታ ርክብ ክግበር ተሰማሚዕና። ድሕሪ እቲ ኣኼባ ክልቲኣቶም ፕሬዚደንትታትን ኣነን ኣብ ዝተራኸብናሉ ስሉሳዊ ኣኼባ ክካየድ እዩ ይብል ዶናልድ ትራምፕ ዝጸሓፈሉ ጥፎ። I called President Putin and began the arrangements for a meeting at a location to be determined between President Putin and President Zelensky. After that meeting takes place, we will have a trilateral, which would be the two presidents plus myself. ዩክሬን ካብ ገለ ኣዋርሕ ድሕሪ ምጅማር ናይቲ ኣብ ልዕሊኣ ዝተፈጸመ ወረራ ኣትሒዛ ከምዚ ዓይነት ኣኼባን ዝርርብን ክግበር ክደፍኣሉ ጸኒሓ እያ። ዩክሬን ገና እቲ ርክብ ካብ ምክያዱ ኣቐዲሙ ስምምዕ ሰላም ክግበር ትእምም። ኤውሮጳ እውን እንተኾነት ስምምዕ ምቁራጽ ተኹሲ ክግበር እናደገፈት፣ እዚ ዝተጀመረ ዝርርብ ኣብ ልዕሊ ፑቲን ዝያዳ ጸቕጢ ንምግባር ከም ዝሕግዛ ትኣምን። እንተኾነ ሩስያ ግዝኣት ዩክሬን ዝነበረን ብሓይሊ ዝጎበጠቶን ከም ክረምያ፣ ዶንባስክን ዝኣመሰለ ቦታታት ከም ዋንነታ ክጸድቀላ ትደሊ። ዘለንስኪ መሬት ሃገሩ ኣሕሊፉ ክህብ ሕገ መንግስቲ ሃገሩ ዘይፈቕደሉን ህዝቢ ዩክሬን ብጽኑዕ ዝቃወሞን ተግባር ምዃኑ እኳ እንተዘይሓበአ፣ ጉዳይ ግዝኣታትን መሬትን ግን ምስ ፑቲን ብቐጥታ ተራኺቦም ዝዘራረብሉ እምበር ብኣሻማገልቲ ዝውዳእ ጉዳይ ከም ዘይኮነ ይገልጽ። I think that the president heard me, and he saw it. We had different moments, but this is important information. That's why the matter of territories is a matter that we will leave between me and Putin. ፕሬዚደንት ትራምፕ ዝሰምዓንን ዝተረድኣንን ይመስል። ዋላ እኳ ፍልልይ ናይ ርእይቶ እንተለና፣ ጉዳይ መሬት ኣብ መንጎይን ኣብ መንጎ ፑቲንን ብዝግበር ዝርርብ መዕለቢ ክረክብ ክሓድገልና ኣለዎ። ፕሬዚደንት ትራምፕ ምስ ፑቲን ድሕሪ ዝገበሮ ዝርርብ፣ ዝቕጽል ኣኼባ ኣብ መንጎ ዘለንስክን ፑቲንን ክኸውን፣ እቲ ኣኼባ ኣብ ውሽጢ ክልተ ሳምንታት ክቃናዕ፣ ቦታ ኣኼባ ግን ገና ብሕጂ ዝውሰን ከም ዝኸውን ቻንስለር ጀርመን ፍረደሪክ መንዝ እውን የረጋግጽ። ብዙሓት ዝቕጽል ቦታ ኣኼባ ስዊዘርላንድ ክኸውን እዩ እናበሉ ይግምቱ። ዛዕባ ኣኼባን ዝካየደሉ መኻን ግዜን ካብ ተወሰነ፣ ዝተርፍ ጉዳይ ናይ ቦታ ጉዳይ ጥራይ እዩ። ፕሬዚደንት ፑቲንን ዘለንስክን ቅድሚ ሕጂ ሓንሳብ ጥራይ እዮም ተራኺቦም ዝፈልጡ። ናይ መጀመርያ ርክቦም ኣብ 2019 ዝተኻየደ ክኸውን እንከሎ፣ ናይ ሕጂ ርክቦም ዝያዳ ውጽኢታውን ፍታሕ ዘምጽእን ክኸውን ትጽቢት ይግበረሉ። እቲ ካልኣይ ዛዕባ ጉዳይ ውሕስነትን ድሕነትን ናይ ዩክሬን እዩ። ፕሬዚደንት ትራምፕ ኣብዚ ጉዳይ ክሳብ ሕጂ ንጹር መርገጺ ዝሓዘ ኣይመስልን። እዚ ሓደ ካብ ዝዓበየ ሽግራት ሩስያን ዩክሬንን ዝጸንሐ ጉዳይ ኮይኑ፣ ዩክሬን ኣብ መጻኢ ከም ዝኣመሰለ ወረራ ደጊሙ ንኸይገጥማ መተኣማመኒ ውሕስነት ትደሊ። ትራምፕ ድሕሪ ምስ ፑቲን ምዝርራቡ፣ ዩክሬን ዳግም ኣባል ኔቶ ክትከውን ከም ዘይትኽእል እኳ እንተፍለጠ፣ ዩክሬን ግን ካልእ ናይ ድሕነት መተኣማመኒ ውክልና ክወሃባ ካብ ምጥላብ ዓዲ ኣይወዓለትን። እታ ንወረራ ሩስያ ምስ ወረራ ጀርመን ኣብ ልዕሊ ከም ፖላንድ ዝኣመሰላ ሃገራት ኣብ እዋን ካልኣይ ኲናት ዓለም እናመሳሰለት፣ ንፑቲን ከም ሂትለር ጌራ ክትሪኦ እትፍትን ኤውሮጳ እውን ምስ ሓሳብ ዩክሬን እያ ትሰማማዕ። Security guarantees. Security guarantees. Security guarantees. Security guarantees. ኤውሮጳ ክሳብ ሰራዊታ ብምልኣኽ ንመጻኢ ንዩክሬን ናይ ድሕነት መተኣማመኒ ክትህባ ቅርብቲ ምዃና እኳ እንተገለጸት፣ ዩክሬን ግን ኣሜሪካ እውን ኣብ ናይ ምክልኻላ ውሕስነት ክትጽንበር እያ ትደሊ። ትራምፕ ምስ ፕሬዚደንት ዘለንስኪ ኣብ ዝገበሮ ዘተ መርገጺኡ ብኸምዚ የነጽር። There'll be a lot of help. When it comes to security, there's going to be a lot of help. It's going to be good. They are ብዙሕ ክንሕግዝ ኢና። ንሶም ማለት ኤውሮጳ ቀዳማይ መከላኸሊ መስመር እዮም። ግን ንሕና እውን ክንሕግዝ ኢና። ዘረባ ትራምፕ ንዩክሬን ይኹን ንኤውሮጳ ዘተኣማምን ኣይኮነን። ዘለንስኪ ንጹር ውሕስነት ካብ ኣሜሪካ ክጠልብ እንከሎ፣ ኣብ ውሽጢ 10 መዓልታት ኣሜሪካ ትህቦ ውሕስነት ውሳነ ክረክብ ምዃኑ ይእምት። ሩስያ ዩክሬን ኣብ መጻኢ ዝህልዋ ሰራዊት ኣብ ምክልኻል ጥራይ ዝተሓጽረ ክኸውን፣ ኣባል ኔቶ ይኹን ካልእ ውዳበታት ካብ ምዃን ተሓይባ ዘይሻራዊት ሃገር ክትከውን ትጠልብ። ፕሬዚደንት ፈረንሳይ ኢማኑኤል ማክሮን ግን ካብዚ ዝተፈለየ ሓሳብ እዩ ዘለዎ። ንሱ ዩክሬን ናይ ኣጽዋርን ወተሃደራትን ገደብ ከይተገብረላ ብሓገዝ ኣሜሪካን ኤውሮጳን ድልዱል ሰራዊት ክትሃንጽን ተወሳኺ ውሕስነት ክወሃባን ይደሊ። ድሌት ማክሮን ድሌት ብዙሓት ሃገራት ኤውሮጳዊ ሕብረት እውን እዩ። ኣሜሪካ ንዩክሬን እትህቦ ወታደራዊ ሓገዛት ከም ዝንኪ ዝገበረ ፕሬዚደንት ትራምፕ ኣብዚ ሕጂ እዋን እንኮ ዝፈቐዶ ነገር ሃገራት ኤውሮጳ ካብ ኣሜሪካ ኣጽዋር እናገዝኣ ንዩክሬን ክህባ እዩ። ከም ኣካል ናይዚ ከይኮነ ኣይተርፍን ዩክሬን እውን ኣብቲ ሸመታ ተሳቲፋ ብሓገዝ ኤውሮጳዊ ሕብረት 90 ቢልዮን ዶላር ዝዋግኡ ኣጽዋር ካብ ኣሜሪካ ክትገዝእ ሕቶ ኣቕሪባ ትርከብ። እዚ ሓድሽ ሸመታ እታ ሃገር ካብ ምክልኻል ሓሊፋ ናብ ውሽጢ ሩስያ ከተጥቅዕን ናይ ምክልኻል ዓቕማ ብዝያዳ ከተጎልብትን ዘኽእላ ክሳብ ሕጂ ክትሓተሉ ዝጸንሐት ከም ፓትሪዮት ስርዓተ መከላኸሊ ሚሳይል ዝኣመሰለ ኣዝዩ ምዕቡል ኣጽዋራት ክትረክብ ዝብል ይርከቦ። ካብዚ ብተወሳኺ ኤውሮጳ ንዩክሬን ኣብ መጻኢ ከጋጥማ ካብ ዝኽእል መጥቃዕቲ ክትከላኸለላ ትደሊ። እዚ ነቲ ዓንቀጽ 5 ዝተባህለ ናይ ኔቶ ስምምዕ ዝመስል ክኸውን ይድለ። ዓንቀጽ 5 ናይ ኔቶ ኣብ ልዕሊ ሓንቲ ኣባል ሃገር ዝግበር ወረራ ኣንጻር ኩለን ኣባል ሃገራት ከም ዝተገብረ ወሲዱ ኩለን ሃገራት ብሓባር ክወፍራ ዘገድድ ኪዳን እዩ። ከም ዝኣመሰለ ውሕስነት ንዩክሬን ምስ ዝወሃባ እታ ሃገር ምስ ኔቶ ብወግዒ ከይተጸንበረት ዳርጋ ከም ኣባል ኔቶ ዘምስላ ውሕስነት ክትረክብ ትኽእል ማለት እዩ። እዛ ሓሳብ እታ ብትራምፕ ዝያዳ ትፈቶን ብቐሊሉ ክትረዳድኦ ትኽእል እያ ዝበሃለላን ቀዳመይቲ ሚኒስተር ጣልያን ጆርጃ መሎኒ ከም እተቕርቦ እዩ ተገይሩ። ብርግጽ እዚ ሩስያ ብቐሊሉ ትቕበሎ ሓሳብ ከም ዘይከውን ገና ኣብ ምጅማሩ ቀዲምካ ምንባዩ ይከኣል። እምበኣርከስ እቲ ናይ መወዳእታ ሳልሳይ ነጥቢ ክንድህስስ። We all would like to see a ceasefire, the latest from the next meeting on. I can't imagine that the next meeting would took place without a ceasefire. In the six wars that I've settled, I haven't had a ceasefire. We just got into negotiations, and one of the wars was, as you know, in the Congo was 30 years, 31 years long. Another one that we settled last week with two great countries was 35 years going on, and we had no ceasefire. So if we can do the ceasefire, great. And if we don't do a ceasefire, because many other points were given to us, many, many points were given to us, great points. ፍልልይ ኣብ ስምምዕ ምቁራጽ ተኹሲ። ቅድሚ ዝርርብ ኣቐዲሙ ኣብ ዝነበረ እዋናት መርገጺ ኬቭን ሞስኮን ኣብ ጉዳይ ስምምዕ ምቁራጽ ተኹሲ ዝተፈላለየ ኮይኑ እዩ ጸኒሑ። ዩክሬን ዘተታት ፍረ ንኽህልዎ ኣቐዲምካ ስምምዕ ምቁራጽ ተኹሲ ክግበር ክትጠልብ እንከላ፣ ሩስያ ግን ተኹሲ ደው ተብል ስምምዕ ሰላም ምስ ዝፍጸም ጥራይ ምዃኑ እያ ትገልጽ። ኣብዚ ጉዳይ ድሕሪ ብዓርቢ ምስ ፑቲን ዝገበሮ ርክብ ትራምፕ እውን ሓሳቡ ክልውጥ እዩ ተራእዩ። ብኣንጻርቲ ዝጸንሐ መርገጺኡ ኣብ ክንዲ ስምምዕ ምቁራጽ ተኹሲ ኣጠቓላሊ ስምምዕ ሰላም ንኽግበር ስለ ዝደገፈ፣ ሩስያ ተኹሲ ደው ዝብል እቲ ኲናትን ናብቲ ኲናት ዝወሰዱ ጠንቅታትን ምስ ዝፍትሑ እዮም ኢላ ትኣምን። ኤውሮጳን ዩክሬንን ድማ ቅድም ተኹሲ ደው ይበል እሞ ብድሕሪኡ ኢና ነቲ ኲናትን ናብኡ ዝወሰዱ ጠንቅታትን ንፈትሕ ይብላ። እምበኣርከስ ክሳብ ሕጂ ዘሎ ከይዲ ዘተታት ከምዚ ይመስል። ገና ክሳብ ሕጂ ኣብ መንጎ ዩክሬንን ሩስያን ዘሎ ናይ ግዝኣት ፍልልይ ከመይ ክፍታሕ እዩ ንጹር ሓሳብ ኣይተቐመጠን። ዩክሬን ከመይ ዝኣመሰለ ናይ ምክልኻል ውሕስነት ክወሃባ እዩ እውን መዕለቢ ኣይረኸበን። ዝያዳ ኩሉ ድማ እናተተዃስና ዶ ንዛተ ወይስ ተኹሲ ደው ኣቢልና ዝብል ክትዓት እኳ መዕለቢ ኣይረኸበን። ሩስያ ኸ እንታይ ትብል ዝብል ሕቶ ክለዓል ግድን እዩ። ካብ ሩስያ ድሮ ብርክት ዝበለ ርእይቶታት ክፍኖ ጀሚሩ ኣሎ። ሩስያ ገና ኤውሮጳውያን መራሕቲ ስለ ሰላም እናተዛረቡ ደብዳብ ኣብ ልዕሊ ዩክሬን ብዝሓየለ መልክዑ ክትቅጽሎ እያ መሪጻ። ኣብ ዝሓለፈ እዋናት ካብ ዘካየደቶ ደብዳባት ኣብዚ ወርሒ ብዝሓየለ መልክዑ ትቕጽሎ ከም ዘላ ተራእዩ። እንተኾነ ደብዳብ ሩስያ ኣብ ቦምብታትን ሚሳይላትን ጥራይ ኣይተሓጽረን፣ ብቓላት እውን ይስነ ኣሎ። ናይ ቀደም ፕሬዚደንት ሩስያን ኣብዚ ሕጂ እዋን ኣማኻሪ ድሕነት እታ ሃገርን ዲሜትሪ መድቨደቭ ንሩስያ ወኪሉ ብዘይወግዓዊ መንገዲ ምስ ትራምፕን ኤውሮጳን ኣብ ናይ ቃላት ኲናት ምእታው ከሪምሉ እዩ። ሕጂ እውን ድሕሪ ኣኼባ ትራምፕን ኤውሮጳውያን መራሕትን ከምዚ ኢሉ ኣሎ። ጸረ ሩስያ ዝኾነ ናይ ደለይቲ ኲናት ጥምረት ንትራምፕ ከእምን ኣይከኣለን። ኣብ ሜድኡ ኤውሮጳ ተንበርኪኻን ተሳዒራን ወጽያ ክብል ጽሒፉ። እዚ ግን ዘይወግዓዊ ርእይቶ ጥራይ እዩ። ወግዓዊ ርእይቶኸ እንታይ ይብል? ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ዝሃቦ ወግዓዊ መግለጺ ክልተ ወሰንቲ ነጥብታት ኣልዒሉ። ቀዳማይ፣ ዩክሬን ዝተወሰነ መሬት ክትህብ ከም ዘለዋ ዝእምም እዩ። እቲ ካልኣይ ነጥቢ ኣብ መንጎ ፑቲንን ዘለንስክን ዝግበር ቀጥታዊ ዝርርብ ክውን ክኸውን ከም ዝኽእል ሩስያ ንኸምዚ ዓይነት ተበግሶ ቅርብቲ ምዃናን ብምግላጽ ግን በለ። ግን ግዜ ክወስድ ይኽእል እዩ ዝብል ስክፍታ ኣልዒሉ። ዝኾነ ኮይኑ ዋላ እኳ ብዙሕ ፍልልይን ብዙሕ መፍትሕን ዘሎ ይምሰል፣ ሩስያን ዩክሬንን ገና ብዝለዓለ ደረጃ ዝፈላለያሎም ነጥብታት ምህላዎም ግን ኣይተረፈን። ዘለንስኪ ምልውዋጥ ግዝኣት ንኽገብር ቁሩብ መሲሉ ክረአ እንከሎ፣ ኣብ መጻኢ ጉዳይ ድሕነት ዩክሬን ዘለዎ መርገጺ ግን ኣይለወጠን። ምኽንያቱ ገና ከም ኔቶ ዝመስል ናይ ምክልኻል ውሕስነት ክወሃቦ ስለ ዝደሊ። እዚ ሩስያ ብፍጹም ትቕበሎ ነገር ኣይመስልን። ስለዚ ድማ እዩ ርክብ ዞም ክልተ መራሕቲ ኣዝዩ ኣድላዪ እኳ እንተኾነ፣ ካብ ርክብ ሓሊፉ ዘላቒ ሰላም ከምጽእ ይኽእል ድዩ ዝብል ሕቶ ክሳብ ሕጂ ዝለዓል። ብርግጽ ዓለማዊ ስርዓት ተቐያይሩ ኣሎ። ዋላ እኳ መወዳድርቲ ኣሜሪካ መሲለን ዝረኣያ ከም ሩስያን ቻይናን ዝኾና ሃገራት ምስ ሕቡራት መንግስታት ኣሜሪካ ኣብ ህልኽ ይእተዋ፣ ወላ እኳ ብኲናት ዩክሬን ዝጀመረ ምፍጣጥ ዓሪጉ ኣብ ሓድሕደን ዘሎ ርክብ ክሕይል ይግበር፣ ዋላ እኳ ኣንጻር ምዕራብ ዝፍጠር ኪዳናት ዝሓየለ ይምሰል፣ እቲ ሓቂ ኣሜሪካ ከይመረቐት ኲናት ይኹን ሰላም ከም ዘይጸንዕ እዩ። እታ ሃገርን መራሒኣን ንሰላም ቆሪጾም ካብ ተላዕሉ ድማ ሩስያ ይኹን ዩክሬን ፍልልያቶም ጸጊኖም ናብ ሰላም ዝመጹሉ ግዜ ርሑቕ ኣይመስልን። ክቡራት ተኸታተልትና፣ ነዚ ምዕባለ እናተኸታተልና ሓድሽ ሓበሬታ ምስ ዝህልው ናባኹም ከነቕርቦ ቃል ይኹነና። ክሳብ ሽዑ ንዝተረፈ መደባት ሬድዮ ኤረና ሰናይ ናይ ምክትታል ግዜ ይምነየልኩም። ኣዳላውን ኣቕራብን እዚ መደብ ኣስመሮም ሃይለ እየ ነይረ። ሻሎም።